ዘሐጉስ ብስራት ንተቐመጥቲ ካምፓላ። ባንክ ኣካውንት መብዛሕትና ስለ ዘይጸንሓና፣ እቲ ክረዲት ካርድ ወይ ድማ ማስተር ካርድ ስለ ዘይጸንሓና፣ ንብዙሕ ነገራት ምኽፋል ተሸጊርና ጸኒሕና። እዚ ድማ ከም በዓል ዙም ይኹን ኦንላይን ክንመሃር፣ ስፖቲፋይ ሙዚቃ ክንሰምዕ፣ ኔትፍሊክስ ደርፊ ክንርኢ። እዚ ግን ኤርቴል ፍታሕ ኣምጺኦምልና ኣለዉ። እዚ ድማ ብሞባይልና ጥራይ ካርድ ብምውጻእ ንዝተፈላለየ ነገር ግሎባሊ ክንከፍል ከም ንኽእል ገይሮምዎ ኣለዉ። እዚ ናይ ሃብታብ ኣካዳሚ ኣዳልይዎ ዘሎ ሓድሽ መደብ ናይ መምበርስ ካብ ለቨል 1 ጀሚሩ ካብ ሰረት መስርዕ ተኸታቲሉ ስጋዕ ለቨል 6 ዝበጽሕ፣ ካብ ABCD ስጋዕ ክኢላ በብመስርዑ በብለቨሉ ነቶም ብስርዓት መደብ ተኺልኩም ክትመሃሩ ዘይከኣልኩም ግን ንመምበርስ ጥራይ ስለ ዝኾነ፣ ብፍላይ ድማ ተቐመጥቲ ካምፓላ ሞባይል ማኒ ጌርና ክንከፍል ንኽእል ዶ ዝብል ብዝሒ ክድወለና ጸኒሑ። ስጋዕ ሕጂ እኳ ጸጊምና ስለ ዝጸንሐ፣ ሕጂ ግን ፍታሕ ረኺብና ኣለና። እዚ ድማ ብሞባይልና ጥራሕ ከመይ ጌርና ማስተር ካርድ ኣብ ውሽጢ 30 ሰከንድ ውጺና ድላይ ነገር ክንከፍል ከም ንኽእል ሓንቲ ቪድዮ ኣዳሊናልኩም ኣለና። ሓጻርን ቀላልን እያ። Let's go። ኤርቴል ሓድሽ መደብ ጀሚሩ ኣሎ። ኤርቴል ብኡ ጌርና ከዓ ሓደ ማስተር ካርድ ክነውፅእ ንኽእል ኢና። ንዩቲዩብ ጥራይ ዘይኮነ፣ ንዝኾነ ካልእ ዙም ድዩ ኔትፍሊክስ እውን መኽፈሊ ክጠቅም ዝኽእል ማስተር ካርድ ኣብ ውሽጢ ሓንቲ ደቂቕ ከመይ ጌርካ ተውፅእ ብሕጂ ክንዕዘብ ኢና ማለት እዩ። ቅድሚ ምጅማርና እታ ኤርቴል ትብል ኣፕ ዳውንሎድ ክንገብራ ኣለና። So as always ናብ ፕሌይ ስቶር ክንከይድ ኢና። So ኣብ ፕሌይ ስቶር ኣብታ ታሕቲ የማነይቲ ኩርናዕ bottom right corner search ትብል ኣላ። ኣብኣ ብምጥዋቕ ድማ ኤርቴል ምስ ጸሓፍና ኤርቴል ኣፕ ትብል ክትመጸና እያ። ንዓ እታ ቀዳመይቲ ትብል ዘላ ኦፕሽን ንዓ ሰሌክት ንብላ። So as you can see እዛ ቀይሕ ኣይኮን ዘለዋ ኤርቴል ናይዚ ዓዲ ኔትወርክ ናይ ኤርቴል ኢንስቶል ንብላ። So በዚ ነውፅኦ ማስተር ካርድ ሕጂ ነዚ ናይ ዩቲዩብ መኽፈሊ ጥራይ ዘይኮነ ንዝኾነ ልክዕ ኣብ ባንክ ኣካውንት ዝህቡኻ ካርድ ከምኡ እዩ ማለት እዩ። ስለዚ ወዲኣትልና ኣላ። ኦፐን ክንብላ ኢና። So ኣብዚ ኖቲፊኬሽንስ ትብለና ኣላ፣ ኣላው ንብላ። Again to manage phone calls allow ንብላ ኣብዚ እውን። So let's get started ትብል ኦፕሽን ኣብዛ ታሕቲ ኣላትና፣ ኣብዚኣ let's get started ንዓ ንጥውኣ። So ኣብዚ ቁፅሪ ቴሌፎንና ክንእቱ ኢና። +256 ጀሚራ ኣላ። ስለዚ እታ 0 ገዲፍና 7 ኢልና ኢና ንጅምር ማለት እዩ። ስለዚ +256 7 ኢልና ነዞም ተቐመጥቲ ካምፓላ ስፔሲፊክሊ 07 ኢላ ስለ ትጅምር ዳይሬክትሊ እታ 0 ገዲፍና 7 ኢልና ንቕፅል። ኣብዚ ታሕቲ ሽዑ ኮንቲኒው ዝብል ኦፕሽን ኣለና። ኮንቲኒው ንብላ። Again ከዓ ኣብዚ ኣላው ዝብል ኦፕሽን ክመፀና፣ allow do not allow send you SMS messages፣ ኣብዚ እውን ኣላው ንብላ። Let's get your mobile number verified። ቬሪፊኬሽን ክፅበየ ትፅበያ ማለት እዩ። Please do not move or back away ኢላትና ስጋዕ ቬሪፋይ ትገብር ዓቕሊ ጌርና ክንፅበያ ኣለና። Then welcome ወዲእና ማለት እዩ። ኣብዚ ታሕቲ ኔክስት ወይ ድማ ስኪፕ ዝብል ኣለና። ኣየድልየና እቲ ፕሮሰስ ከመይ ጌርካ ሪቻርጅ ትገብር ገለገለ እያ ክተርእየና፣ እሱ ይድልየናን እዩ። እንተደሊኹም ከዓ ኔክስት እናበልኩም ክትሪእዎ ትኽእሉ ኢኹም። ንሕጂ ግን እዛ ስኪፕ ትብል ኦፕሽን ብታሕቲ ፀጋም ኩርናዕ ደላ ስኪፕ ንብላ። ኦኬ፣ ወዲእና ማለት እዩ። ስለዚ ፊንገርፕሪንት ትሓተንላ። ኣብዚ ስኪፕ ክብላ ክእለ ግን ፊንገርፕሪንት ጌርኩም ተዓፂኹሞ is more secure። ስለዚ use fingerprint ኢለ ኣለኹ። ኮንፈርም ትብለንላ ፊንገርፕሪንት ሽዑ ኣብዚ ኮንፈርም ገብሮ ማለት እዩ። Successfully scanned ኢላ ወዲአ ኣሎ። ስለዚ እታ ኤርቴል ኣፕ ዳውንሎድ ገይረ ፊንገርፕሪንት ኣእትየላ ኣለኹ፣ ናምበር ኣእትየላ ኣለኹ። ሕጂ ከዓ ከመይ ጌርና እታ ማስተር ካርድ ነውፅኣ ክንዕዘብ ኢና። ንማስተር ካርድ ጥራይ ዘይኮነ ዋላ ንሪቻርጅ 185 ጌርና ነበርና ብዙሕ ስራሕ ተቃልለልና እያ እዛ ኣፕሊኬሽን፣ ብጣዕሚ ሓጋዚት እያ። ስለዚ እታ ኣፕሊኬሽን እቲ ኢንተርፌስ ወይ መጀመርያ ዝመፀካ ፔጅ ነዚ ይመስል። ሽዑ ብዛ ታሕቲ ኣርባዕተ ምርጫ ኣለዋ። ሆም፣ ኤርቴል ማኒ፣ ዲስካቨር and more ዝብላ። ኣብዚ ብጣዕሚ ብዙሕ ኦፕሽንስ ኣለና። ኣብዚ እውን ኣለና ባንድልስ ክንገዝእ ተደሊና፣ ገንዘብ ክንሰድድ ተደሊና፣ ዋላ ባንክ ኣካውንት እንተለና ካብኡ ናብ ሞባይል ማኒ፣ ካብ ሞባይል ማኒ ሺሊንግ ከዓ ናብ ባንክ ኣካውንትና ክንሰድድ ተደሊና ኩሉ በዚኣ ክንገብሮ ንኽእል ኢና። ዊዝድሮው ካሽ ዝብል እውን ኣለና። በቲ 185 ኢልና ቁፅርታት መሪፅና ንገብሮ ነበርና። ኣብዚ ዊዝድሮው ካሽ ክንብላ ንኽእል ኢና ዳይሬክት። ሕጂ ግን ናብታ ቀንዲ ዕላማና ንኸይድ፣ ንሳ ድማ ከመይ ጌርና ማስተር ካርድ ውፂና ንዩቲዩብ ይኹን ካልእ ኢንተርናሽናል ግሎባል ተደሊና ንዙም ኦንላይን ትምህርቲ ተደሊና፣ ኔትፍሊክስ ሙቪስ ክንርኢ ተደሊና፣ ስፖቲፋይ ሙዚቃ ክንሰምዕ ተደሊና ሞባይል ማኒ ጌርና ክንከፍል ከም ንኽእል ገይሮም ኣለዉ ኤርቴል። ስለዚ እንድሕር እታ ማስተር ካርድ ክንውፅኣ ደሊና ኣብዛ ካልኣይቲ ኦፕሽን ጎኒ እዛ ሆም ኤርቴል ማኒ ትብል ኣላ። ኤርቴል ማኒ ናብኣ ኣቱ። ስለዚ enter your PIN ትብለኒ ኣላ። እታ ፒን ናተይ እታ ሞባይል ማኒ ክጥቀም ከለኹ ዘውፃእኽዋ ኣርባዕተ ዲጂት ዝሓዘት ንዓ ኣእትዋ። ኣእትያትንላ ማለት እዩ። ስለዚ እዚ መጀመርያ ስለ ዝኾነ Check your balance ገለ መለ ኩሉ ኢንስትራክሽንስ ትበልና። ኔክስት እናበልኩ ክመሃር እኽእል እየ፣ ግን ፈልጦ ተኮይነ ከዓ ዳይሬክትሊ ብዚ ስኪፕ ኢለ ኣየድልየንን እዩ ማለት እዩ። ስኪፕ ብላ። ኦኬ፣ ስለዚ ንታሕቲ ስክሮል ገይረ ንታሕቲ ወርድ ማለት እዩ። ካብዘን ሰለስተ ምርጫ buy insurance, stocks and Airtel Money Global Pay Card። ግሎባል ማለት ዓለማዊ ማለት እዩ። ኣብ ድላይካ ቦታ ክትከፍል ዘኽእለካ ማስተር ካርድ ኢና ክነውፅእ። It's very easy። ስለዚ እዛ ሳልሰይቲ ኦፕሽን Airtel Money Global Pay Card ኢለ ንዓ ኦፕሽን ሰሌክት ብላ ማለት እዩ። ስለዚ ብዙሕ ኣሎ terms and conditions ነዚ ኩሉ ማለት እዩ። ኣክሰፕት ብላታ መወዳእታ ኣላ። ኩሉ accept terms and conditions፣ ነቲ ኩሉ ተርምስ ከም ዝተቐበልካዮ መርኣይ ኣክሰፕት ክትብል ኣለካ። ሽዑ ኣክሰፕት ምስ በልካያ እታ ኮንቲኒው ትብል ሃሲሳ ዝፀንሐት ትደምቕ፣ ክትጥዋእ ንኽእል ኢና ማለት እዩ። ኮንቲኒው ክብላ እየ። Again, enter your PIN ትብለኒ ኣላ። እታ ኣርባዕተ ዲጂት መሊሰ ብዝእትዋ። Good። ስለዚ ማስተር ካርድ ኣብዚኣ Get AM Global Pay Card ኢለ ኣብዚኣ ኣላትኒ። ጌት ክብላ እየ። Again, for the third time እታ ፒን ናተይ ክእትዋ እየ። So as you can see, your card has been created successfully። ልክዕ እዚ ናይ ባንክ ዝህቡኻ ካርድ ከምኡ ተመሳሳሊ እዩ ማለት እዩ። ኣብ ዘይጠቐማ ሰከንድስ ከመይ ጌርና ማስተር ካርድ ነውፅእ? ኣብዚኣ እቲ ካርድ ናምበር ይንሀለ፣ እቲ ናይ ዕለት ፕላስ እታ CVV ትብል ሰለስተ ዲጂት ድሓዘት ከዓ ኤቭሪቲንግ ድሓዘት ማስተር ካርድ ኣላ። ስለዚ እቲ ቁፅርታት እቲ ኩሉ ነገር ክሪኦ ተደልየ ኣብዚኣ ናይ ዓይኒ ትመስል ምልክት ክሮስድ ኮይና ዘላ ንዓ ተጠዊዐዮ ክሪኦ ክእል እየ ማለት እዩ። እታ ካርድ ናምበር ናተይ፣ እቲ ዕለት ቫሊድ ስጋዕ ክንደይ እዩ ፕላስ እታ ሰለስተ ዲጂት ድሓዘት። ምክንያቱ ዝኾነ ግዜ ክትከፍል ከለካ ሰለስተ ኢኻ ትሕተት፣ እታ ካርድ ብዓባያ፣ እታ ዕለት ፕላስ እታ CVV። Good። ስለዚ ወዲአ ኣለኹ ማለት እዩ። ካርድ ናተይ ኣውፅአ ኣለኹ። ስለዚ እንድሕር እታ ሜምበርሺፕ ጆይን ክትገብሩ ደሊኹም፣ as always ናብታ ዩቲዩብ ንኣቱ እሞ ሕጂ ብዛ ሰርች ሃብተኣብ ኣካዳሚ ኢለ ሰርች ይብል። ሽዑ ዝኾነ ካብቲ ቪድዮታት ናይ ሃብተኣብ ኣካዳሚ ምስ መፀኒ ከይትደናገሩ ኣብታ ሓንቲ ኣብታ ቴክ ኣካዳሚ ከይትኣትዉ፣ ኣብዚኣ ሃብተኣብ ላንጉጅ ኣካዳሚ ኣብታ ናይ እንግሊሽ ላንጉጅ ኮንቴንት ዝርግሓላ ኣብኣ ምስ ኣተና ቸክ ክትገብሩ ትኽእሉ ኢኹም። እታ ሓንቲ 18,000 ሳብስክራይበርስ እዮም ዘለዋ። እዚኣ ግን 58,000። ስለዚ እታ ሓንቲ ነዚ ሓድሽ መደብ ኣብዛ ዓባይ ስለ ዘሎ ናብዚኣ subscribe and join ትብል ክልተ ኦፕሽን ክትህበኩም እያ። ኣብታ ጎኒ ኣብታ ጆይን ትብል ኣብኣ ኢና ክንጥውቕ። ጆይን ምስ በልናያ ኣብዚ ታሕቲ እዛ ሰማያዊት ኣላትና ሳልሳይ ደረጃ ኣባልነት፣ ካልኣይ ደረጃ ኣባልነት and again ቀዳማይ ደረጃ ኣባልነት ትብለንላ። ስለዚ ኣብዚ ድላየ ክመርፅ እኽእል እየ። እዛ ሳልሳይ ደረጃ ኣባልነት ንኣብነት 5 ሺሊንግ፣ 5,000 ሺሊንግ፣ 5K ማለት እዩ፣ ንወርሒ ብምኽፋል ኣባልነት ክሕዝ እኽእል እየ። ኣብኣ ጆይን እብላ። ስለዚ ጆይን ምስ በልኳ ኣብዚ add credit or debit card እያ ክትብለኒ። እዚ ቅድሚ ሕጂ እንታይ ሽግር ነይራ፣ ከምኡ ስለ ዘይነበረና ጆይን ክንገብር ኣይንኽእል ኢና። ኣብዚ add credit or debit card ምስ ጠወቕኩ እተን ሰለስተ ዝበልኩም ዓይነት ንሃለ፣ እተን ሰለስተ ናምበርስ፣ እታ ካርድ ናምበር ብዓባያ ኣብዚ ክእትዋ እየ፣ እታ month and year ፕላስ እታ ሴኩሪቲ ኮድ፣ እታ CVV ትብል ነበረት ማለት እዩ። ሕጂ እዚኣ ትረኣየኩም ኣላ። እተን ካርድ እታ ላዕሊ ልክዕ ሰለስቲአን ቁፅሪ ክፀንሓኹም እየን። ስለዚ እታ ካርድ ናምበር እታ 5 ጅምር ነዊሕ ካርድ ናምበርስ ዘለዋ ኣብዚኣ ንእትዋ። እተን ኣርባዕተ ቁፅሪ ዘለዋ ወርሕን ዓመተ ምህረትን ክልተ ክልተ ኣርባዕተ ቁፅሪ ዘለዋ ኣብዚኣ ንእትዋ። ኣብታ ሴኩሪቲ ኮድ ከዓ እተን CVV ዝብላ ሰለስተ ዲጂትስ ወይ ሰለስተ ቁፅርታት ዘለዋ ኣብዚኣ ኣቲና ሴቭ ካርድ ንብላ፣ ወዲና ማለት እዩ። ስለዚ በታ ናተይ ኦልሬዲ ሜምበርሺፕ ዘለዎ ኣካውንት ከርእየኩም እየ ማለት እዩ። ስለዚ ሃብተኣብ ኣካዳሚ ኢለ ሰርች ምስ በልኩ ኣብቲ ቻነል ምስ ኣተኹ ኣብዚ ፕሌይሊስት፣ home, videos, shorts and playlist ትብል ኣላ። ፕሌይሊስት ምስ ኣተኹ እዚ 18 ቪድዮስ ዘሎ ሜምበርሺፕ ዝሓዘ ሰብ ክርኢ ይክእል እዩ። ኣነ ግን ኦልሬዲ ሜምበር ስለ ዝኾንኩ ኣብኣ ጠዊቐ ኣብዚ ኣሎ ማለት እዩ። 18 ሌሰንስ በፂሕና ኣለና። ናይ ሌቨል 1 40 ሌሰንስ ናይ ሌቨል 1 ኣዳሊና ኣለና። ናይ ሌቨል 2 ከምኡ ክሳዕ ሌቨል 6። ስለዚ ኦልሬዲ ጆይን ጌርኩም ኣክሰስ ነዚ ኩሉ ክትረኽቡ ትኽእሉ ኢኹም። ካብ ሰረት ጀሚሩ ካብ ABCD ስጋዕ ሌቨል 1 ትፀፉ 40 ሌሰን፣ ኣብ መበል 20 ሌሰን ከዓ ፈተና ሚድ ኤግዛም፣ ኣብ መበል 40 ሌሰን ከዓ ፋይናል ኤግዛም ጌርና እንተሓሊፍኩም ናብ ሌቨል 2 እንዳቐፀልና ልክዕ ከም ትምህርቲ ኢና ኣዳሊና ዘለና። ስለዚ ነቶም ተሸጊርኩም ነበርኩም ካርድ ዘይነበረኩም ሞባይል ማኒ ከምዚኣ ጌርኩም ክትከፍሉ ትኽእሉ ኢኹም ማለት እዩ። Thank you for watching. See you on the next video.